ሻሎም ሻሎም ኣሕዋትን ኣሓትን ኩላትኩም ብሓባር እንኳዕ ብደሓን መጻኹም ናብ ባህሪ ኣምላኽ ዩትዩብ ቻነል። በዛ ቻነል እዚኣ ዝተፈላለዩ ርእስታት ሓዘል ወይ ዝሓዙ ትምህርትታት ይመሓላለፉ እዮም። ናይ ሎማዓንቲ ኸዓ ኣርእስቲ ትምህርትና ከም ዝስዕብ እዩ። እሱ ኸዓ ብዛዕባ ዕሽር። እቲ ርእስቲ ኸዓ እንታይ ይብል? ኣብ ሓድሽ ኪዳን ዕሽር ምሃብ የለን። ነዚ ትምህርቲ እዚ ክትከታተሉ ብኽብሪ ዕድመኩም። እግዚኣብሔር ይሓልየልኩም እዩ፣ እግዚኣብሔር የፍቅረኩም እዩ። ኣዝዩ ኣዝዩ ኣገዳሲ ትምህርቲ እዩ። ብዙሓት ሰባት ዝተፈላለዩ ርድኢት ኣለዎም ኣብዚ ትምህርቲ ብዛዕባ እዚ ጉዳይ እዚ። ሎማዓንቲ ኸዓ ዝርዝር ብዛዕባኡ ክንፈልጥ ኢና። እግዚኣብሔር ከዓ ክረድኣና እዩ። መንፈስ ቅዱስ ከዓ ሕተትዎ፣ መርምሩ፣ ነቲ ሓቂ ክትፈልጥዎ፣ በቲ ሓቂ ሓራ ወፂኹም ክትመላለሱ ኣምላኽ ይደሊ እዩ። እግዚኣብሔር ይሓልየልኩም እዩ፣ እግዚኣብሔር የፍቅረኩም እዩ። ስለዚ ናብቲ ናይ ሎማዓንቲ ርእስቲ ክኣቱ፣ ዕሽር ኣብ ሓድሽ ኪዳን የለን፣ ወይ ድማ ኣብ ሓድሽ ኪዳን ዕሽር ምሃብ የለን። እቲ ዕሽር ዝበሃል ወይ ብእንግሊሽ ታይዝ ዝብሎ ካብ ምንታይ እዩ ዝመጽእ? እቲ ዕሽር ካብ ምንታይ እዩ ዝወሃብ? ንሪኦ ኢና። እቲ ዕሽር ዝወሃብ ካብ ዘርኢ ምድሪ፣ ካብ እንስሳ እዩ። ናይ እንስሳ ማለት እዩ፣ እንስሳታት ማለት እዩ ዝቐርቡ። ነዚ ከም ምዃኑ ዘብርህ ከዓ ካብ ብሉይ ኪዳን ጽሑፋት ክጠቅስ እየ ማለት እዩ። ስለዚ ገንጺልኩም ክትርእይዎ ትኽእሉ። ነዚ ዘብርህ ካበይ ምዃኑ እቲ ዕሽር፣ እቲ ዕሽር ዝዋጻእ ካብ ምንታይ እዩ? ካብ ምንታይ ወጺእና? ካብ ዘርኢ ምድሪ፣ ካብ እንስሳ። ንኣብነት ኦሪት ዘሌዋውያን ኣብ ብሉይ ኪዳን ማለት እዩ። እዚ ብዛዕባ ናይ ሕጊ፣ ኣብ ትሕቲ ሕጊ ዝነበሩ እስራኤላውያን ከመይ ገይሮም ዕሽር ከውጽኡ ከም ዘለዉ እተጻሕፈሎም፣ ዝተኣዘዝዎ ክንርኢ ኢና ሕጂ። ንሱ ኸዓ ንኣብነት ኣብ ኦሪት ዘሌዋውያን 27 ካብ ጥቕሲ 30 ክሳብ 32 ከምኡ እንታይ ይብል? ኩሉ ዕሽር ምድሪ ድማ ካብ ዘርኢ ምድሪ ኾነ። ካበይ ኮይኑ? ካብ ዘርኢ ናይ ምድሪ እዩ እቲ ዕሽር ባር ዝወሃብ። ካብ ዘርኢ ናይ ምድሪ። ካብ ፍረ ኦም ኮነ ኸዓ። ዘርኢ ናይ ምድሪ፣ ካብ ፍረ ናይ ኦም፣ ንሱ ናይ እግዚኣብሔር፣ ንእግዚኣብሔር ዝተቐደሰ እዩ። እቲ ዕሽር ሕጂ ዝዋጻእ ዘሎ ካብ ዘርኢ ናይ ምድሪ፣ ካብ ፍረ ናይ ኦም፣ ንእግዚኣብሔር ዝተቐደሰ እዩ፣ ንእግዚኣብሔር ተፈልዩ እዩ። ንመን ይወሃብ ክንሪኦ ኢና። ሰብ ካብቲ ዕሽሩ ክብጆ እንተደለየ ኣብ ልዕሊኡ ሕምሽኡ ይወስኸሉ። ሕምሻኡ ይወስኸሉ ይብለና። ሽዑ ዕሽር ኩሉ እንታይ እዩ ሕጂ? ኣሓን ጤለ በጊዕን። ስለዚ ካብቲ እንስሳ ዝበልኩ ዓንተ ወይ ኣሓን ጤለ በጊዕን ማለት እዩ። ዕሽር እቲ ብትሕቲ በትሪ ዝሓልፍ ኩሉ ንእግዚኣብሔር። ዓንተ ወይ ካብ ዘርኢ ምድርን ካብ ፍረ ኦምን ኢልና። ካልኣይ ከዓ ካበይን? ካብ ኣሓን ጤለ በጊዕን እቲ ዕሽር ማለት እዩ። ካብ ዘርኢ ምድሪን ካብ እንስሳታትን ኢልና፣ እቲ ናይ ዘርኢ ምድሪ ካብ ፍረ ኦምን እዩ። ሕጂ ከዓ እቲ ካልኣይ ዕሽር፣ እቲ ዕሽር ዝበሃል ዘሎ ካብ እንስሳታትን ካብ ዘርእን ማለት እዩ። ዘርኢ ምድርን ካብ እንስሳታትን፣ ዘርኢ ምድርን ፍረ ኦምን። እቶም እንስሳታት ከዓ እንታይ ይብለና ኣሎ? ኣሓን ጤለ በጊዕን እዩ ማለት እዩ። እዚ ኦሪት ዘሌዋውያን 27 ካብ 30 ክሳብ 32። ኣነ ብሓጺር መልሲ መሊሰ ኣለኹ ነቲ ሕቶ፣ ዕሽር ምሃብ ኣሎ ድዩ? ዕሽር ኣብ ሓድሽ ኪዳን ምሃብ የለን እዩ እቲ መልሲ። ግን ነዚ ከረጋግጾ ብዙሕ ጽሑፋት ክጠቅስ እየ፣ እግዚኣብሔር ከዓ ክገልጸልኩም ነዚ ሓቂ እዚ ማለት እዩ። ካልእ ከዓ ክንደይ ዓይነት ዕሽር ኣሎ? ዕሽር እምበኣር ካብ ምንታይ ምዃኑ ፈሊጥና፣ ካብ ምንታይ ከም ዝዋጻእ፣ ካብ ዘርኢ ምድርን ካብ ፍረ ኦምን ካብ ጤለ በጊዕን ኣሓን ማለት እዩ፣ ካብ እንስሳት ማለት እዩ። ካልእ ከዓ ክንደይ ዓይነት ዕሽር ኣሎ ክንርኢ ኢና። እቲ ዓይነታት ናይ ዕሽር ሰለስተ ይብለና ኣሎ። ትወሃብ ዓይነት ዕሽር። ክንደይ ዓይነት ዕሽር ኣሎ? ንመን ይወሃብ ማለት እዩ። ክንደይ ዓይነት ዕሽር ክብል ከለኹ ክንደይ ሳዕ እቲ ዕሽር ዝወሃብ? ንመነ መን እዩ ክንርኢ ኢና ሕጂ። ሰለስተ ዓይነት ኣወሃህባ ናይ ዕሽር ኣሎ። ሓደ ንሌዋውያን ዝወሃብ ኣሎ። ንሌዋውያን ንፌስታ ከዓ ፓርቲ ማለት እዩ። ትሕጎስ ብኡ ኣለዉ። ሕጂ ሰሚዕኩሞ ኣይትፈልጡን እዮም። ብዙሕ ኣነ እውን ገዛ ርእሰይ ከምኡ ሰሚዐ ኣይፈልጥን እየ። ግን ኣብቶም እስራኤላውያን ይፈልጡ እዮም እዚ። እዚ ኣብ ብሉይ ኪዳን ብሕጊ መሰረት ዝሕጎስሉ፣ ፓርቲ ዝገብርሉ፣ ዝድሰትሉ ማለት በቲ ኣምላኽ ዝሃቦም ዝሕጎስሉ፣ ተኣኪቦም ፌስታ ዝገብርሉ፣ ዝበልዕሉን ዝሰትይሉን እዩ ዝዕሽሮም ማለት እዩ። ኣምጺኦም ይበልዕዎን ዝሰትይዎን። ስለዚ ንሌዋውያን ዝወሃብ ኣሎ ኢላ፣ ንፌስታ ኣሎ፣ ንድኻታት ከዓ ዝወሃብ ኣሎ። ድኻታት፣ መበለታት፣ ዘኽታማት ማለት እዩ። ሕጂ እቲ ንሌዋውያን ኣብ ዓመት ዝወሃብ ክንፈልጦ ዘለና። እቲ ንፌስታ እውን ኣብ ዓመት፣ ንድኻታት ኣብ ሳልሳይ ዓመት ይግበር። ክንሪኣና ሕጂ እቲ ንሌዋውያን ዝበልክዎ ክትርእይዎ፣ ተመሊስኩም ከተንብብዎ። ኦሪት ዘኍልቍ 18 ካብ ጥቕሲ 21 ከንብበልኩም እየ፣ ድሓር ከኣ 24 ከንብበልኩም እየ። ኦሪት ዘኍልቍ 18፣ 21ን 24። ንደቂ ሌዊ ድማ ኣብ ክንዲ እቲ ኣገልግሎቶም፣ ስለዚ የገልግሉ እዮም ንሶም። ኣብ ድንኳን ምርኻብ ዘገልግልዎ ኣገልግሎት። እቲ ዘገልግሎ እምበኣር ኣብ ድንኳን ምርኻብ፣ ቴንት ኦፍ ሚቲንግ ማለት እዩ። ኣብቲ ድንኳን ምርኻብ ንሶም ኣትዮም ዘገልግልዎ፣ ነቲ ኣገልግሎቶም ተባሂሉ እዩ ዝወሃቦም ዘሎ። ብእግዚኣብሔር ሕጊ ተሓጊጉሎም ማለት ወሲኑሎም። ስለዚ ንደቂ ሌዊ ድማ ኣብ ክንዲ እቲ ኣገልግሎቶም ኣብ ድንኳን ምርኻብ ዘገልግልዎ ኣገልግሎት፣ እንሆ ኩሉ ዕሽር እስራኤል ንርስቲ ሂበዮም ኣለዉ። እዚ ናቶም ርስቲ፣ ካልእ ርስቲ ሂቦ ኣይነበሮም። ስለዚ እዚ ንዖም መሰል ተዋሂቦም ኣሎ። እዚ ከዓ እዚ መሰል እዚ ከም ርስቲ ተዋሂቦም ኣሎ። ብደቂ እስራኤል ዕሽር ይዋፃእ ኣሎ ማለት እዩ። ካብ ዕሽር ከዓ ከም ዝበልክዎ ካብ ዘርኢ ምድርን ፍረኦምን ኣሓን ጤለ በጊዕን ማለት እዩ። ዕስሪት። ካልእ እቲ ደቂ እስራኤል እግዚኣብሔር ንዝለዓል መስዋእቲ ዝህብዎ ዕሽር ንሌዋውያን ርስቲ ሂበዮም እዩ እሞ፣ 24 ዘኍልቍ 18 እዩ። ስለዚ ኣብ ማእከል ደቂ እስራኤል ርስቲ ኣይህልዎም፣ ካልእ ነገር የብሎም፣ ዝርስተይዎ የብሎምን። ሽዑ ተፈልዮም እዮም ማለት እዩ። እቲ ንዖም ዘድልዮም ሕጂ እዚ ጥራይ፣ ካልእ ካብዚ ንላዕሊ ኣይወስዱን እዮም፣ ካብዚ ንላዕሊ ኣብ ካልእ ኣይዋፈሩን እዮም ማለት ብሓጺሩ። ንዓና ንርእስና ከምዚ ክንገብር ኣለና ኢሎም ንሶም ዝጽዕሩሉን ዝጎይሉን የብሎም ከምቶም ደቂ እስራኤል። እዚ ንዖም ንሶም ስራሕ ምግልጋል ጥራይ ነይሩ፣ ኣብቲ ድንኳን ምርኻብ ምግልጋል። ሽዑ ኸዓ ነዚ ርስቲ እዚ ተዋሂቦም፣ ካልኦት ንዖም ይድግፎም ማለት እዩ። ሕጂ እስራኤል ከም ሃገር እዩ እዚ ንሕና ክንሪኦ። እስራኤል ከም ሃገር ንሶም የገልግሉ ይወሃቦም ነይሩ ማለት እዩ። ሕጂ እስራኤል ከም ኣንሕና እስራኤላውያን ኣይኮን ንፈልጦ ዘለና። እዚ ንሌዊ ዝበሃል ዘርኢ ማለት እዩ። ካብቶም ዓሌት ሌዊ ንኩሎም ማለት እዩ። ዓሌት ሌዊ ካብኦም ስለ ዝወፅእ ናይ ኣሮን እውን ካብኡ ስለ ዝኾነ፣ ካብኡ ስለ ዝኾኑ እዚኦም እዚ ሌዋውያን ብምልኦም ዝወስድዎ እዩ። ንሶም ኣይገብሩን፣ ካልእ ሲ ንርስቲ ተዋሂቦም ኣሎ። ካልእ ስራሕ የብሎም ማለት ብሓፂሩ። ካብኦም ከዓ ካህናት ኣለዎም ማለት ሕጂ እንታይ ብለና ኣሎ? ዘኍልቍ 18 ጥቕሲ 26 ከምዚ ይብለና ኣሎ። ንሌዋውያን ተዛረቦም በሎም ከዓ ኢሉ። እንታይ እዩ? እቲ ካባኻትኩም ከም ርስትኹም ገይረ ዝህበኩም ዕሽር ካብ ደቂ እስራኤል ምስ ትወስዱ፣ ተቐቢልኩም ምሽቲ ዕሽር ካብ ዘርኢ ምድሪ ፍረኦም ኣሓ ጤለ በጊዕ ምስ ወሰድኩም፣ ምስ ተቐበልኩም ኢሉ። ካብኡ ንእግዚኣብሔር ዝለዓል መስዋእቲ እዩ። ሕጂ ነቲኦም ንእግዚኣብሔር ከምኡ ጎሪድዎም፣ ነቶም ህዝቢ ማለት ሙሉእ እስራኤል ንሌዋውያን ከምፅሎም ማለት እዩ። እዚ ንእግዚኣብሔር ዝተቐደሰ እዩ። ንስኻትኩም ካብኡ ምስ ወሰድኩም ካብኡ ከዓ ዕስሪት ከተውፅኡ ኢኹም ብለዋ። እንታይ ኢሎም? ካብኡ ንእግዚኣብሔር ዝለዓል መስዋእቲ ካብቲ ዕሽር፣ እሲ ዕሽር ኣቕርብ ኢልዎም። ካብቲ ዕሽር፣ ዕሽር ኣቕርብ ኢልዎም። ሕጂ ንመን እዩ እዚ? ጥቕሲ 28፣ ዘኍልቍ 18 ነግረና፣ ጥቕሲ 28 ከምዚ ይብል። ከምኡ ንስኻትኩም ድማ ካብቲ ካብ ደቂ እስራኤል ትወስድዎ ኩሉ ዕሽርኩም እግዚኣብሔር ዝለዓል መስዋእቲ ኣቕርቡ ምስ በለ፣ ካብኡ እቲ ናይ እግዚኣብሔር ዝለዓል መስዋእቲ ንኻህን ኣሮን ሃቡ። ንኻህን ኣሮን ሃቡ ይብል ኣሎ። ሕጂ የሱስ ጎይታ፣ ክብሪ ኣምላኽ ይኹን። ስለዚ ሌዋውያን ዕሽር ይወስዱ፣ ካብ ተዋህቦም ዕሽር ከዓ ዕሽር ኣውፂኦም ከዓ ንኣሮን ካህን ይህቡ ማለት እዩ። ስለዚ ንሌዋውያን እዩ፣ ካብ ሌዋውያን ከዓ ንካህን ይመፅእ ማለት እዩ። ካልእ እቲ ንፌስታ ክንርኢና ሕጂ። ሕጂ ኣነ ኣብ ሓድሽ ኪዳን ዕሽር ምሃብ የለን ኢለ፣ ግን እቲ ዝነበረ ዕሽር ኣወሃህባ ክንደይ ዓይነት ነይሩ? ማለት ክንደይ ዓይነት ኣወሃህባ ነይሩ? ክንደይ ዓይነት ኣወሃህባ ነይሩና ነይርና? ንመን እዩ ኸ ዝወሃብ? ካበይ ከ ድዋፃእ ኢልና ሪኢኹም ኣለኹም። ሕጂ ካልኣይ ከዓ ንፌስታ ወይ ድማ ሓጎስ ፓርቲ ትገብረሉ እዩ። እዚ ካብ ዓመት ዓመት ዝግበር ዝነበረ እዩ። ከምኡ ከዓ ኣሎ ዕሽር ንፈልጦ ዘለና ኣብ ብሉይ ኪዳን ብትሕቲ ሕጊ ማለት እዩ። ዘዳግም 14 ካብ ጥቕሲ 22 ክሳብ 26 ከንብበልኩም። እንታይ ይብል? ካብቲ በብዓመት ካብ ግራትካ ዝወፀ ኩሉ እቶት ዘርእኻ ዕሽር ኣውፅእ። ዓመት ዓመት ማለት እዩ። ዘውፃእካዮስ ዕሽር ኣውፅእ ይብሎ። ንእግዚኣብሔር ኣምላኽካ ምፍራህ ወትሩ ምእንቲ ክትመሃርሲ፣ ነቲ ዕሽር ስርናይካን ወይንኻን ዘይትኻን ዘርኢ ምድሪ ፍረኦም ማለት እዩ። ዘይትኻን በኹሪ ኣሓኻን ኣባጊዕካን፣ ካብቲ ናይ እንስሳ ማለት እዩ። ኣሓኻን ኣባጊዕካን ኣብታ ንማሕደር ስሙ ዝሓረያ ቦታ ኣብ ቅድሚ እግዚኣብሔር ኣምላኽካ ብልዓዮ። ብልዓዮ፣ ንዓኻ ብልዓዮ ይብል ኣሎ። ሕጂ ብልዓዮ ንዓኻ። ሒዝካዮ ትኸይድሲ ኣብኡ ኮንካ ትበልዖ ይብል ኣሎ። ከምኡ ኣይሰማዕኩምን ብዙሓት። ኣሎ ጽሑፍ፣ ብዙሓት ኣይትንክፎን እዮም። ኬድካ ብልዓዮ ይብል። ኬድካ ንዓኻ ብልዓዮ እዩ ዝብል። እዚ እቲ ናይ ፌስታ እዩ ማለት። ይቕጽል ጥቕሲ 24፣ እግዚኣብሔር ኣምላኽካ ምስ ዝባርኸካ፣ እታ እግዚኣብሔር ኣምላኽካ ስሙ ኸንብረላ ዝሓረያ ቦታ እንተ ረሓቐትካ እሞ፣ መገዲ ስለ ዝነውሓካ ናብኣ ኸተምጽኦ እንተ ዘይተኻእልካ፣ ርሑቕ ተኾይኑ ሒዝካዮ፣ እዚ ኩሉ ክትጓዓዝ፣ እቲ ዘርኢ ምድርን ፍረ ኦምን እተን ኣሓን ጤለ በጊዕን ሒዝካያ ንኽትከይድ ርሑቕ እንተ ደኣ ኮይኑ እቲ ቦታ፣ ትልውጦ ብሰልዲ ማለት እዩ። ሽዑ ኸይድካ ኣብቲ ቦታ ኸኣ ትገዝእ። ብገንዘብ ሽጦ ነቲ ሒዝካያ ክትከይድ ተዳሊኻ ዘለኻ ዕሽር፣ ብገንዘብ ሽጦ። እቲ ገንዘብ ኣብ ኢድካ ሒዝካ ኸኣ፣ ሕጂ ኣብ ብሉይ ኪዳን ገንዘብ ነይሩ እዩ፣ ስለ ዘይነበረ ኣይኮነን ከምኡ ዝገብሩ። ግን ከምኡ ኢልዎ ኣምላኽ፣ ካብ ፍረ ኦምን ዘርኢ ምድርን ገንዘብ ኣይኮነን ደምጽኡ ነይሮም። ዝብላዕ ድስተ፣ ዝሓር መስዋእቲ ዝብላዕ ስተ እዩ ነይሩ ማለት ብሓጺሩ። ንመን? ንሌዋውያን። ሌዋውያን ከኣ ካብኡ ወሲዶም ነቶም ካህናት ማለት። ስለዚ ገንዘብ ስለ ዘይነበረ እዩ ገለ ነይሩ እዩ ገንዘብ። ገንዘብ ሃቡ ግን ኣይበሎምን። እቲ ገንዘብ መኣስ እዩ ካብቲ ቦታ ዘለኻዮ ትነብረሉ ናብቲ ካልእ፣ ኣብቲ ናይ መስዋእቲ፣ ኣብቲ ንኣብነት ኣብቲ ፌስታ ትገብረሉ ክትከይድ ከለኻ፣ ናብቲ እግዚኣብሔር ዝሓረያ ቦታ ክትከይድ ከለኻ፣ እንድሕር ርሑቕ ኮይኑ እቲ ቦታ ካባኻ፣ ሽጦ ኢሉ። ሕጂ ግን ብገንዘብ ሽጦ፣ እቲ ገንዘብ ኣብ ኢድካ ሒዝካ ኸኣ ናብታ እግዚኣብሔር ኣምላኽካ ዝሓረያ ቦታ ኺድ። በጺሕካ ኣብኡ፣ ጥቕሲ 26 ሽዑ፣ በቲ ገንዘብ እቲ ነፍስኻ ዝፈተወቶ፣ ክብሪ ኣምላኽ ይኹን፣ የሱስ ጎይታ እዩ። እግዚኣብሔር ክትሕጎስ ደለካ እዩ። ኣብ ህላዊኡ ክትድሰት ደለካ፣ በቲ ዝገበረልካ ክትሕጎስ ደለካ። እዚ እውን ኣሎ እዩ። በቲ ገንዘብ እቲ ነፍስኻ ዝፈተወቶ ላምን በጊዕን ወይንን ዘስክር መስተን ወይ ነፍስኻ ዝደለየቶ ኩሉ ትዕድግ። ክብሪ ኣምላኽ ይኹን። ኩሉ ትዕድግ። ኣብ ቅድሚ እግዚኣብሔር ኣምላኽካ ድማ ኣብኡ ትበልዖ፣ ንስኻን ስድራ ቤትካን ከኣ ትሕጎሱ፣ ተሓጎሱ። ንስኻን ስድራ ቤትካን ከኣ ተሓጎሱ። ስለዚ ናይ ፓርቲ ማለት እዩ፣ ናይ ፌስታ እዩ ማለት እዩ። ትሕጎስ፣ ንስኻን ስድራ ቤትካን ትሕጎስ። የሱስ ጎይታ እዩ። ስለዚ ንእግዚኣብሔር ምምላኽ ሓጎስ ኣለዎ፣ ሓጎስ ኣለዎ። ወላ ኣብቲ ብሉይ ኪዳን ትሕቲ ሕጊ ከለዉ እውን ይሕጎሱ ነይሮም እዮም። ክሕጎሱ ከም ዘለዎም ከኣ ኣምላኽ የተባብዕ ነይሩ። ስለዚ ብኣምላኽካ ተሓጎስ፣ ብእግዚኣብሔር ኣምላኽካ ተሓጎስ፣ በዚ ንሱ ዝገበረልካ ርኢኻ ተሓጎስ። መንበሪኻ እሙን እዩ። ስለዚ እንታይ ኢሎም ሲ፣ እግዚኣብሔር ኣምላኽካ ምስ ዝባርኸካ፣ እታ እግዚኣብሔር ኣምላኽካ እውን ስሙ ከንብረላ ዝሓረየ ቦታ እንተ ረሓቐትካ እዩ። ስለዚ እግዚኣብሔር ኣምላኽ ባራኺ ኣምላኽ እዩ፣ ዝባርኽ ኣምላኽ እዩ። ሕጂ ንዛረብ ዘለና ግን ብዛዕባ ዕሽር ኣብ ብሉይ ኪዳን ትሕቲ ሕጊ፣ ብሕጊ መሰረት ከመይ ከም ዝነበረ እየ ዝዛረብ ዘለኹ። ንሌዋውያን ኢለ፣ ሌዋውያን እውን ካብቲ ዋህቦም ዕሽር ኣውፂኦም ንካህናት ማለት እዩ። ከምዚ ኮይኑ ካልእ ከኣ እንታይ ኣሎ? ንፌስታ ዝኸውን ፓርቲ ትገብረሉ፣ ንስኻ ትደሰተሉ፣ ንስኻ ኢንጆይ ትገብሮ፣ ትበልዖ፣ ትሰትዮ፣ ምስ ካልኦት ኮይንካ ትሕጎስ ማለት እዩ። ሽዑ ኣብ ዘዳግም ከኣ 12 ዝያዳ ገልጸና። ኣብዚ እውን ግና ኸ ኢሉ፣ ነታ እግዚኣብሔር ኣምላኽኩም ካብ ኩሎም ነገዳትኩም ስሙ ኸንብረላ ዝሓረያ ቦታ ነዛ ማሕደሩ ድለዩ፣ ናብኣ እውን ምጻእ ይብል። ዝሓርር መስዋእትኹም፣ መስዋእቲ ሕሩድኩምን ዕሽርኩምን፣ ዝለዓል መስዋእትታት ኣእዳውኩም፣ ናይ መብጽዓኹምን ናይ ፍቓድ መባእኩምን፣ በኹሪ ኣሓኹምን ኣባጊዕኩምን ናብኣ ኣምጽኡ። እዚ ዕሽር እዩ። ንምንታይ እዩ ዝብለካ ኣሎ? ንደስታ ክትሕጎስ ኢካ ትገብሮ ዘለኻ እዩ። ንሌዋውያን ኣይኮነን ዝብል ሕጂ። ኣብኣ ድማ ኣብ ቅድሚ እግዚኣብሔር ኣምላኽኩም ብልዑ፣ በቲ በእዳውኩም ዝዘርጋሕኩምሉ ዘበለ እግዚኣብሔር ኣምላኽኩም ዝባረኸልኩም ንስኻትኩምን ቤተሰብኩምን ተሓጎሱ። ሃሌሉያ፣ የሱስ ጎይታ እዩ። ስለዚ ከምዚ ኣሎ ሕጂ። እዚ ንስኻ በይንኻ ምስቶም ቤተሰብካ እግዚኣብሔር ዝገበረልካ ህይወት፣ ኣብ ህይወትካ እቲ በረኸት ናይ ኣምላኽ ተረዲኡካ፣ ተሓጒስካ፣ ክትድሰት ብኡ እውን ኢልካ ሒዝካዮ ትመጽእ እዩ። ቀረባ እንተኾንካ ኣየድልየካን ክትሸጦ፣ ርሑቕ እንተኾንካ ሸይጥካ፣ ሽዑ ኣብቲ ቦታ ምስ በጻሕካ ነፍስኻ ዝደለየቶ ደስ ዝበለካ ንዓኻ ገዚእካ ኣብ ቅድሚ ኣምላኽካ ብልዓዮ፣ ተሓጎስ ንስኻን ቤተሰብካን ይብል ኣሎ። ክብሪ ንኣምላኽ ይኹን፣ የሱስ ጎይታ እዩ። እዚ እቲ ናይ ፌስታ። ሳልሳይ ንድኻታት ኣሎ። እዚ ኸኣ ኣብ ሰሰለስተ ዓመት እዩ ዝግበር። ኣብ መወዳእታ ሳልሳይ ዓመት ካብ ኩሉ ናይታ ዓመት እቲኣ እቶትካ ዕሽር ኣውጺእካ ኣብ ውሽጢ ደጌታት ኣክቦ፣ ኣኪብካዮ ጸንሕ። ሽዑ እግዚኣብሔር ኣምላኽካ ብኹሉ እትገብሮ ግብሪ ኢድካ ከም ምእንቲ ክባርኸካስ፣ እቲ ምሳኻ ግደ ርስቲ ዘይብሉ ሌዋውን ኣብ ውሽጢ ደጌኻ ዘለዉ ስደተኛን ዘኽታማትን መበለታትን ይምጽኡ እሞ ይብልዑ ይጽገቡ። እግዚኣብሔር ንሌዋውያን ሕጂ ይዝክሮም ኣሎ፣ ወይ ኣብቲ ናይ ድኻታት። ካልኣይ ከኣ ስደተኛ ምርዳእ፣ ዘኽታማት፣ ምርዳእ ካብቲ ዕሽር ሳልሳይ ዓመት ዘውጻእካዮ ይኸውን ኣሎ ማለት እዩ። ክብሪ ንኣምላኽ ይኹን። የሱስ ጎይታ እዩ። ኣብ ሳልሳይ ዓመት ኣኪብካዮ ዝጸናሕካ እተውጽኦ ንላውያን፣ ንስደተኛት፣ ንዘኽታማት እንታይ ትገብሮም? ክበልዑን ወይ ተቕርበሎም ንኽበልዑ ክጸግቡ ኸኣ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ እዚ እዩ ነይሩ እቲ ናይ ኣብ ትሕቲ ሕጊ ተጻሒፉ ዘሎ ዕሽር ከመይ ገይሮም ክገብርዎ ከም ዘሎ እዚ በሪሁ ኣሎ። ሕጂ ካብዚ ወጻኢ እምበኣር ቅድሚ እቲ ሕጊ ምእታዉ እንታይ ብሉ ሰባት ሕጂ ኣብርሃም ሂቡ እንዲ ዕሽር፣ ስለዚ ምስ ሕጊ እውን እንተልካ ሕጊ ተፈጺሙ እንተልኩም ኖ ኖ ኖ፣ ቅድሚ ሕጊ እውን ከይተረፈ ኣብርሃም ሂቡ እዩ። ኣብርሃም ከመይ ዓይነት ኣወሃህባ ሂቡ? ስለምንታይ ሂቡ? መን ሃብ ኢልዎ? ቀጺልዎ ድዩ ቀጸሎን ክንርኢ ኢና። ካበይ ከውጽዎ እቲ ዕሽር ዝብሎ ዘሎ? እዚ ዕሽር ባይ ዘ ወይ ንኣፍልጦና ዋላ እቶም ጣዖታት እውን ዕሽር ዝህብዎ ኣለዉ። ሕጂ ዋላ ሕጂ ረእዮም ከባቢኹም ዘለዉ ጣዖታት ኣለዉ ዝገብርዎም ምጽወታታት ዝህብዎ ዘቕርብዎ መስዋእቲ ኣሎ። ኩሎም ድሕረ ባይትኦም እስራኤላውያን እግዚኣብሔር ሓሪዎም እምበር ጣዖት እዩ ኩሉ። ኣብርሃም እውን ገዛ ካብ ጣዖት ተጸዊዑ። ስለዚ እዚ ዕሽር ምሃብሲ ይፈልጥዎ እዮም ንኣማልኽቲ ንገለ። ሕጂ ግን እዚ ንኣብርሃም ሓቀኛ ኣምላኽ ይፈሊጡ ኣሎ። ቅድሚኡ ግን ጣዖት እዩ ነይሩ ንሱ ዘመልኽ፣ ንሱን ዓሌቱ ማለት ስድራ ቤቱ። ስለዚ ንሕና ፍሉይ ኣብዚ ኣብ እስራኤላውያን ኣይነበሮ እቲ ናይ ዕሽር ነይሩ እዩ። ግን እግዚኣብሔር ከኣ እቲ ጋብ ተረዲእዎ ከመይ ገይሩ የምጽኦም ነይሩ፣ እንታይ ዓይነት ንመን ከ ክኸውን ኣለዎ ተባሂሉ፣ ስለምንታይ እዮም ከ ለዋውያን ተባሂቡ ንርኢ ኢና ካልእ ግዜ። ሕጂ ግን ለዋውያን ክወስዱ ምስ ርእሶም ርስቲ የብሎም፣ ንሱ ንዖም ርስቲ ክኸውን ተዋሂቡ ኣሎ። እቶም ለዋውያን ከኣ ካብ ዝተዋህቦም ዕሽር ከኣ መቸም ከኣ ዕሽር ንካህናት ከውጽኡ፣ ካልእ ከኣ ናይ ፌስታ ኢልና፣ ፌስታ ከኣ ንመን ኢልና? ንስኻን ቤተሰብካን ናብቲ እግዚኣብሔር ዝሓረዮ ቦታ ኬድካ ኣብኡ ቅድሚ ኣምላኽ ክትበልዕ ክትሕጎስ ክትድሰት እዩ። ሳልሳይ ከኣ ንድኻታት ኢልና ርኢና ኢና። ንድኻታት ከኣ ንዘኽታማት፣ ንስደተኛታት፣ ንላውያን ይብላ ኣሎ። ስደተኛ ኩሉ ግዜ ይጠሚ እዩ፣ ይጸሚ እዩ፣ ዝቕበሎ ይደሊ እዩ። ስለዚ ስደተኛ ቦታ ስለ ዘይብሉ እስኻ ርድዎ ኢሉ ክርድኡ ከም ዘለዎም ዝነግር ዘሎ እግዚኣብሔር። ክብሪ ንኣምላኽ። ዘኽታም ከኣ ኣቦ የብሉን ኣደ የብሉን ክኸውን ይኽእል፣ ዝኸዶ የብሉ፣ መዕቆቢ የብሉን፣ ጽላል የብሉን። ከምዚ ጌርኩም ተኻናኸንዎ እዩ ዝብል ዘሎ እግዚኣብሔር። ክብሪ ንኣምላኽ። የሱስ ጎይታ እዩ። ሕጂ ብዛዕባ ናይ ኣብርሃም እንድሕር መጺእና ዘፍጥረት 14 እዩ። ካብ ጥቕሲ 8 ጀሚረ ካብ እምበይ ክሳብ ጥቕሲ፣ ጽቡቅ እዩ ክፈልጦ እቲ ዝርዝር። ንምንታይ ኣብርሃም ካበይ የውፅዎ እቲ ዕሽር ክንፈልጥ ኣለና። ኣብርሃም ኣብርሃም ይብሉ ሰባት፣ ገሊኦም ሰባት እቶም ዕሽር ቅፅል ዘልዎስ ነብርሃም እዮም ዝጠቕሱ። ኖ፣ ቅድሚ ሕጊ ኣብርሃም እኳ ሂቡ ነይሩ። ንርኢ ኣብርሃም ከመይ ገይሩ ሂቡ፣ ካበይ የውፅዎ እቲ ዝሃቦ ኸ? ከም ዝበልክዎ ዘፍጥረት 14 ካብ ጥቕሲ 8 ጀሚረ ክሳብ ጥቕሲ 20 ከም በልኩ ማለት እዩ። ክብሪ ኣምላኽ ይኹን፣ የሱስ ጎይታ እዩ ይብል። ሽዑ ንሱ ንጉስ ሶዶምን ንጉስ ጎሞራን ሽዑ ንጉስ ሶዶምን ጎሞራን መን ከም ነበሩ ርኢና ኢና። ወዲ ሓዉ ንኣብርሃም ኣብኡ ከም ዝነበረ ሎጥ። ሽዑ ንጉስ ሶዶምን ንጉስ ጎሞራን ንጉስ ኣድማን ንጉስ ጸባይምን ንጉስ ቤላዕን እዚኦም እቶም ኣብኡ ዝነበሩ፣ ኣብኡ ነይሩ ሎጥ፣ እተን ዓድታት እዚኤን ማለት እዩ። ንሳ ዞዓር ማለት እዩ። ወፂኦም ምስ እቲኣቶም ምስ መን? ምስ ክዳር ላኣመርን ንጉስ ኤላምን ቲድዓልን ንጉስ ጎይምን ኣምራፌልን ንጉስ ሲናኣርን ኣርዮክ ንጉስ ኤልሳርን ኣርባዕተ ነገስታት ምስቶም ሓሙሽተ ክዋግኡ ኣብ ለሰ ሲዲም ተሰለፉ። ክዋግኡ ሕጂ እቲኦም ነገስታት እዮም፣ ኣንጻር ነገስታት እዮም ክዋግኡ ተሰሊፎም ማለት ኣብ ሲዲም። እቲ ለሰ ሲዲም ድማ ጎዳጉድን ቀጥራንን መሊኡ ነበረ። ነገስታት ሶዶምን ጎሞራን ከኣ ሃዲሞም ኣብኡ ወደቑ፣ ኣብኡ ወዲቖም። እቶም ዝተረፉ ድማ ናብ ከረን ሃደሙ። እቲኣቶም ከኣ፣ እቶም ሓደ ሕጂ፣ እቲኣቶም ከኣ ናይ ሶዶምን ጎሞራን ኩሉ ገንዘብ፣ ኩሉ ዝብላዕን ወሰዱ እሞ ከዱ። ሕጂ ስዒሮም ማለት እዩ። ኩሉ ንብረቶም ከኣ ወሲዶም ማለት እዩ። ኩሉ ገንዘብ፣ ኩሉ ዝብላዕ ወሰዱ እሞ ከዱ። ሎጥ ወዲ ሓዉ ነብራም ድማ ንሱ ኣብ ሶዶም ይነብር ነበረ እሞ ምስናይ ገንዘቡ ሒዞምዎ ከዱ። ተማሪኹ ማለት ሒዞም ከም ምሩኽ ወሲዶም ማለት እዩ። ሰላይ ገንዘቡ። ሓደ ዘምለጠ ኸኣ ናብ ኣብራም እቲ እብራዊ መጺኡ እዚ ነገሮ። ንሱ ድማ ኣብ ድዋታት መምሬ እቲ ኣሞራዊ ሓው ኤሽኮልን ሓው ዓኔርን ይቕመጥ ነበረ። ንሳቶም ከኣ ምስ ኣብራም ኪዳን ተኣታትዮም ነበሩ፣ እዞም ሰባት እዚኦም ማለት እዩ። ኣብራም ድማ ሓዉ ከም ተማረኸ ምስ ሰምዐ፣ 318 ኣብ ቤቱ እተወልዱ ፍቱናት ሰብ ኣዕጢቑ ክሳዕ ዳን ደድሕሪኦም ሰዓበ። ንሱን ግዝኣቱን ተመቒሎም ብለይቲ ወቕዕዎም። ክሳዕ ሆባ ጸጋም ደማስቆ ድማ ሰጎግዎም። ኩሉ ገንዘብ ከኣ ኣምለሱ። ሕጂ እቲ ገንዘብ ተወሲዱ ነበረ፣ ኣምሊሶሞ። ንሎጥ ሓዉ ገንዘቡን ከምኡ ከኣ ነተን ኣንስትን ነቲ ህዝብን ኣምለሰ። ሕጂ ካብ ውግእ ዝተመልሰ እዩ እዚ፣ ካብ ውግእ ዝተመልሰ እዩ እዚ። ሕጂ ካብዚ ከውፅእ ኣብርሃም ዕሽር ንከደርላኦመርን ነቶም ምስኡ ዝነበሩ ነገስታትን ስዒሩ ከኣ ክምለስ ከሎ፣ ንጉስ ሶዶም ክቕበሎ ናብቲ ለሰ ሻዌ፣ ንሱ ከኣ ለሰ ንጉስ ወፀ። መልከ ጼዴቅ ንጉስ ሳሌም ድማ፣ ንሱ ከኣ ካህን ልዑል ኣምላኽ እንጌራን ወይንን ኣምጽአ። ሕጂ እዚ መልከ ጼዴቅ ካህን ልዑል ኣምላኽ ኮይኑ እንታይ ኣምጺኡሉ? እንጌራን ወይንን ኣምጽአ ይብለና። ንሱ ድማ ኣብራም በቲ ልዑል ኣምላኽ ጎይታ ሰማይን ምድርን ብሩኽ ይኹን፣ እቲ ንጸላእትኻ ኣብ ኢድካ ኣሕሊፉ ዝሃበካ ልዑል ኣምላኽ ከኣ ብሩኽ ይኹን ኢሉ። ሕጂ ንጸላእትኻ ኣብ ኢድካ ኣሕሊፉ ዝሃበካ ኣምላኽ ብሩኽ ይኹን ኢሉ ባረኾ። ኣብራም ድማ ካብ ኩሉ ዕሽር ሃቦ። ሕጂ ኣየናይ እቲ ዕሽር እምበኣር? ካብ ናቱ ኣይኮነን፣ ካብቲ ካብ ውግእ ዝመለሶ እዩ ማለት እዩ። ካብቲ ውግእ ዝመለሶ እዩ ዝህቦ ዘሎ ዕሽር። ስለዚ ንኣብርሃም ዕሽር ሂቡ ኢልካ ትምህርቲ ዝወሃብ የለን። ሕጂ በዚ እዚ ትምህርቲ እዩ። ንሰብ ጥውይዋይ ምግባር፣ ጥውይ ዝኾነ ትምህርቲ ዘይምሃር። ምኽንያቱ ኣብርሃም ወይ ኣብራም፣ ቀዲሙ ኣብራም ዝበሃል ነይሩ፣ ካብቲ ካብ ውግእ ዝመለሶ እዩ ዕሽር ሂቡ። ካብ ንብረቱ ኣይኮነን ዕሽር ሂቡ። የሱስ ጎይታ እዩ፣ ክብሪ ኣምላኽ። ስለዚ ንኣብርሃም ኣብነት ኣይትጥቀስ። እንድሕር ኣብ ሕጊ የለን፣ ኣብ ትሕቲ ሕጊ እዮም ነይሮም። ሕጂ ግን ናይ ኣብርሃም፣ ኣነ ካብ ብዙሓት ሰሚዐ ከምኡ ሰበኽቲ ከምኡ ይብሉ። እወ፣ እሱ ሓቅኹም እዮም። እቲ ናይ ሕጊ ዘይኮነስ ግን እዚ ዕሽር እዚ ኪኖ ሕጊ እዩ ነይሩ። ኣብርሃም ርኢናዮ፣ ኣብርሃም ርኢናዮ ይብሉኻ። ከምኡ ኣይኮነን። ናይ ኣብርሃም ቅድሚ ሕጊ እኳ እንተኾነ ግን ሃብ ዝበሎ ኣይነበረን። እቲ ምሃቡ ኸኣ ካብቲ ካብ ውግእ ዝተመልሰ ገንዘብ ወይ ንብረት እዩ ነይሩ። ካልእ ከኣ እዚ ነገር እዚ ኣብ ደሓር ገሊጽዎ ክመጸኒ ካልእ ግዜ ደሓር ኣብ ካልኣይ ክፋል ዘርዚረ ክገልጾ እየ። ግን ሕጂ ንማለቱ ንእግረ መንገድና ክንፈልጦ ዘለና ግን እዚ ንመዓርግ እዩ ክርእየና ደልዩ። መልከ ጼዴቅ ልዑል ምዃኑ ክነግረና ደልዩ። ንመዓርግ ደሓር ኣብ ዕብራውያን 7 እዚኣ ጠቒሱ የብርሃ እዩ። ነዚኣ ሕጂ ኣነ ዝገርመኒ እቶም ከምኡ ኢሎም ዝምህሩ ሲ እዚኣ ኣብ ዕብራውያን 7 ዘላ እኮ ግልጺ ገይራታ ከላስ ከመይ ገይሮም ሽዑ ዕሽር ክትህብ ኣለካ? ኣብርሃም ቅድሚ ሕጊ ዕሽር ሂቡ፣ ስለዚ ብሕጊ ኣይኮነን ዕሽር ንብሎ። ንሕና ቅድሚ ሕጊ እውን ኣብርሃም ከኣ ኣቦ እምነት ስለ ዝኾነ፣ ስለዚ ዕሽር ሂቡ ካብ ሃበ ዕሽር ኣይተረፈን ይብሎ ሕጂ። ኖ። ኣብዚ ኣብ ዕብራውያን ድሕር ርኢናያ ምዕራፍ 7 ይገልጽ እዩ። እቲ ዕሽር እቲ ከመይ ነይሩ፣ ስለምንታይ ክቕጽል ኣይክእልን ይነግር እዩ። የሱስ ጎይታ እዩ። ምኽንያቱ ንረእያ ኣብዚ ናይ መዓርግ እዩ ዝነግር ዘሎ። መዓርግ ናይ የሱስ ክርስቶስ ልዑል ምዃኑ፣ ምስ ናይ ምናምነት እቲ ዝቕበል ዕሽር ልዕል ከም ዝብል ካብቲ ወሃቢ ዕሽር። መልከ ጼዴቅ፣ ሕጂ መልከ ጼዴቅ ከኣ ምስሊ ናይ መን ምዃኑ ይነግረና እዩ። ክንሪኦ ኢና ሕጂ። ዕብራውያን 7 ከምዚ ይብለና ኣሎ። እዚ መልከ ጼዴቅ ሲ ንጉስ ሳሌም፣ ሕጂ ነታ ኣብ ብሉይ ኪዳን ዘላ፣ ነታ ናይ ዘፍጥረት ጠቒሱ እዩ ዝነግረና ዘሎ ጸሓፊ ዕብራውያን። እዚ መልከ ጼዴቅ ሲ ንጉስ ሳሌም፣ ካህን ልዑል ኣምላኽ ንኣብርሃም ነቶም ነገስታት ስዒሩ ክምለስ ከሎ እተቐበሎ እሞ ዝባረኾ እዩ። ነቶም ነገስታት ስዒሩ ክምለስ ከሎ እሞ ዝባረኾ ይብለና ኣሎ። ኣብርሃም ድማ ካብ ኩሉ ዕሽር ዝመቐሎ፣ ቀዳማይ ትርጉም ስሙ ንጉስ ጽድቂ፣ ደሓር ከኣ ንጉስ ሳሌም ማለት ንጉስ ሰላም እዩ። ብዘይ ኣቦ፣ ብዘይ ኣደ፣ ሕጂ ካበይ ኢልና? ካብ ኩሉ ዕሽር ዝመቐሎ፣ ካብ ውግእ ምስ ተመለሰስ ካብኡ መቒልዎ ኣለና። ብዘይ ኣቦ፣ ብዘይ ኣደ፣ ብዘይ ቁጽሪ ወለዶ፣ መጀመርታ መዓልታትን ወይስ መወዳእታን ህይወት ዘይብሉ፣ ግና ከ ንወዲ ኣምላኽ ተመሲሉ ንሓዋሩ ካህን ኮይኑ ይነብር ኣሎ። እዚ ካህን እዚ ንሓዋሩ እዩ። ከምቲ ናይ ብሉይ ኪዳን ብሕጊ ዝተሓገገሎም ካህናት ንሱ ኣይኮነን። እቲኦም ብሞት ደው ኣቢልዎም እዩ። ከምኡ እዚ ግን ንዘለኣለም ኣለና ኣሎ። ስለዚ ንሓዋሪ ካህን ኮይኑ ይነብር ኣሎ። ኣብርሃም እቲ ርስቲ ኣቦታት ካብቲ ማል ዘመተ። ስለዚ እቲ ሕጊ እምበኣር ካብቲ ማል ዘመተ ይኮን ይህብዎ ብለና ኣሎ። ሕጂ እቲ ዕሽር ንብሎ ዘለና ሲ ካብቲ ማል ዘመተ ይብለና ኣሎ። ካብቲ ዘመቶ ማል እዩ ዝህብ ዘሎ ዕሽር። ካብቲ ማል ዘመተ በብሉፅ ዕሽር ዝሃቦ ንሱ ክንደይ ዓቢ ምዃኑ እስኪ ረኣዩ። ስለዚ ናይ ዕቤት ከብርህ ኢሉ እዩ ጠቒስዎ ዘሎ ኣብ ዕብራውያን እምበር ዕሽር ሃብ ኣይኮነን ዝብል ዘሎ። ሕጂ እዚኣ እታ ዕሽር ዘምፃ ዘለታ ምኽንያት እቲ ዕሽር ዝህብ ካብቲ ዕሽር ተቐባሊ ትሕት ምዃኑ እዩ ዝነግር ዘሎ። ስለዚ ዓቢ ምዃኑ ከዓ ይነግረና ዘሎ ሕጂ። ስለዚ እዚ ዓቢ ክብል ከሎ ከዓ እዚ ምኽንያቱ ንሓዋሩ ዝነብር ካህን ካብ ኮነ ዓቢ ማለት እዩ። ስለዚ መዓርጉ ከርእየና ዝኣል ደልዩ ዝነግረና ዘሎ፣ ዘብርሆ ዘሎ፣ ዝጠቕሳ ዘሎ ከም ብሓድሽ ኣብ ዕብራውያን እምበር ዕሽር ክንህብ ኢሉ ይኮነ ዝነግረና ዘሎ። ኣብርሃም እቲ ርስቲ ቦታት ካብቲ ማል ዘመተ በብሉፅ ዕሽር ዝሃቦ ንሱ ክንደይ ዓቢ ምዃኑ እስኪ ረኣዩ። እሞ ኻላስ ከምኡ እንተኮይኑ እሞ ንስኻ ኪድ ተዋጋእ እሞ ወላ ኪድ ገለ ዝመት እሞ ካብቲ ማል ዘመተ ዕሽር ሃብ። እንድሕር ናይ ኣብርሃም ክትክተል ደሊኻ። ካብ ደቂ ሌዊ ድማ እቶም ክህነት ዝቕበሉ ካብቲ ህዝቢ ማለት ካብ ሕቑ ኣብርሃም እኳ ዝወፁ ኣሕዋቶም ክነሶምሲ ዕሽር ክወስዱ ብሕጊ። ስለዚ ኣብርሃም ዕሽር ሂቡ። ሕጂ እቲኦም ሌዊ ከዓ ካብ ኣብርሃም ሕቑ ኣብርሃም ዝወፁ ክነሶም ሂቦም ኣለዉ። ግን ትሑታት እዮም ማለት እዩ ምስቲ መልከ ጼዴቅ ክረኣዩ እንከለዉ። ምኽንያቱ ብኦም ብኡ ገይሮም እሶም ሂቦም ኣለዉ። ግን እሶም እኳ ከምኡ ክነሶም እቲ ሕጊ ግን ዕሽር ክወስዱ ገይርዎም ኣሎ። ዕሽር ክወስዱ ብሕጊ ትእዛዝ ኣለዎም። እንታይ ብለና ኣሎ? ካብ ደቂ ሌዊ ድማ እቶም ክህነት ዝቕበሉ ካብቲ ህዝቢ ማለት ካብ ሕቖ ኣብርሃም እኳ ዝወፁ ኣሕዋቶም ክነሶም ሲ፣ ምኽንያቱ ኩሎም ደቂ ኣብርሃም እንድዮም፣ እቶም ካልኦት ዓሌታት እውን ትሪኦም። ነቶም ሌዊ ግን እቶም ካልኦት ዓሌት ሂብዎም ነይሮም። እቶም ካልኦት ነገድ ንሌዊ ሂብዎም ነይሮም። ኣሕዋቶም እንድዮም፣ ሓደ እንድዮም፣ ካብ ሓደ ክነሶም። ኩሎም ግን ሂቦም እዮም ካብ ብኣብርሃም ገይሮም። ሓደ ክነሶም ግን እቲ ሕጊ ሕጂ እንታይ ሓጊጉሎም፣ እንታይ ወሲኑሎም? ነሶም ነዚ ሓደ ዓይነት ነገድ ንሌዊ ዕሽር ክብሉና ኣሎ። ዕሽር ክወስዱ ብሕጊ ትእዛዝ ኣለዎም። ስለዚ ንሕና እውን ኣይምልከተና ኮምፕሊትሊ እውን ተሪና። ኣብ እስራኤላውያን ኣብ ብሉይ ኪዳን ዝነበረ ትሕቲ ሕጊ ከለዉ ዝተበየነሎም ወይ ዝተሓገገሎም እዩ። እምበኣር ከ ብቤተ ክህነት ሌዋውያን ፍጻመ እንተዝኸውን ሲ እቲ ህዝቢ ብኡ ሕጊ ተሓጊጉሉ ነይሩ እዩ። ፍጻመ ወይ ነይሩ፣ ፐርፌክሽን ኣይምጽን እዩ ዝብል። ግን ተሓጊጉሉ ነይሩ እዩ። ስለዚ ፐርፌክሽን ኣይመጽእ ስለ ዝኾነ እቲ ሓቂ ፐርፌክት ዝኾነ መጽኡ። እቲ መዓርግ እቲ ከምቲ እሱ እዩ ነይሩ፣ ምስሊ እዩ ነይሩ። እቲ ሓቀኛ ዝኾነ እምበኣር ይመጽእ፣ ንሱ ኸ የሱስ ክርስቶስ እዩ። ከም መዓርግ ኣሮን ዘይበሃል ካልእ ካህን፣ ምኽንያቱ መዓርግ ኣሮን እሱ ፍጻመ የምጽን እዩ። ካልእ ካህን ከም መዓርግ መልከ ጼዴቅ ዝኾነ ክትንስእ ደኣ ንምንታይ መድለየ ነይሩ? ድሕሪ ሕጊ ፐርፌክት ኮይኑ ንምንታይ ኣድለየ ካልእ? ካልእ ንምንታይ ኣድለየ? ካልእ ካህን ከም መዓርግ መልከ ጼዴቅ ሲ ንምንታይ ኣድለየ? ድሕሪ ቤት ሕጊ ሲ ሕጊ ናይ ወይ ክህነት ናይ ሌዋውያን ሲ ፍጻመ ተዝኸውን ነይሩ። ፍጻመ የብሉን። ስለዘይብሉ ሕጂ ካልእ ካህን ከም መዓርግ መልከ ጼዴቅ ዘለዎ ኣድልዩ። ነዚ ከብርህ ኢሉ እዩ ዕብራውያን ጠቒስዎ ዘሎ። ስለዚ ዕሽር ኣይኮነን ክትህብ ነገር ካብ ዕብራውያን ከብርሃልና ደልዩ ንሕና ከመይ ዓይነት ንሕና ብመዓርግ መልከ ጼዴቅ ዘለዎ ናይ መዓርግ መልከ ጼዴቅ ዝሓዘ ካህን የሱስ ክርስቶስ ሊቀ ካህናት ናትና ከም ዝመጸ ከረድእ ሰብ ደለየ እዩ ጠቒሱ። ማለት ክህነት ካብ ዝልወጥ ሕጂ ድሕሪ እቲ ክህነት ኣብ ፐርፌክሽን ስለ ዘይብሉ ደው ኢሉ ምልዋጥ ሕጊ እውን ብግድ ክኸውን እዩ። ስለዚ ሕጊ ንዕኡ ዘበለሉ እቲ ክህነት ከዓ ፍጻመ ስለ ዘይመጽእ እቲ ሕጊ ነቲ ፍጻመ ዘይመጽእ ፈቒዱ ነይሩ። ሕጂ እንድሕር እሱ ፍጻመ ይመጽእ ተባሂሉ ተወዲኡ እቲ ሕጊ ኸላስ የብቅዕ። ንመን? የለን። የለን። ሃሌሉያ፣ የሱስ ጎይታ እዩ። ካልእ ጥቕሲ 14፣ ጎይታናስ ካብ ይሁዳ ሙሴ ብናይ ካህናት ሓንቲ እኳ ዘይተዛረበሉ ዓሌት ከም ዝወፀ ፍሉጥ እዩ። ስለዚ እቲ ሙሴ ዝበሎ ካበይ ክመጽእ ኣሎ? ካህን ዝኾን ካብ ሌዋውያን። እዚ ካልእ እዩ ይብለና ኣሎ። እቲ ዝሓለፈ ትእዛዝ ድኹም ዘይጠቅምን ስለ ዝኾነ ብጥቕሲ 18 ሽዑ ኣነ ኣበይ ዝም ዘለኹ ዕብራውያን 7 ካብ ጥቕሲ 1 ክሳብ 5 ኣንቢበ፣ ድሓር ጥቕሲ 11፣ 12 ኣንቢበ፣ ሕጂ ከዓ ጥቕሲ 14 ኣንቢበ፣ 18፣ 19 ከም በልኩም እየ ክትሪእዎ እቶም ወደድ እዩ። እቲ ዝሓለፈ ትእዛዝ ድኹም ዘይጠቅምን ስለ ዝኾነ እዩ እተሰዓረ ይብለና ኣሎ። ሕጊ ንሓደ እኳ ኣብ ፍጻመ የብጽሖን እዩ። ምኽንያቱ ሕጊ እምበኣር ነቲ ፍጻመ ከብጽሕ ዘይክእል ካህን፣ ክህነት ናይ ካህናት ናይ ሌዋውያን ንዕኡ እዩ ወሲኑሎም ነይሩ። ሕጂ ሕጊ ንሓደ እኳ ኣብ ፍጻመ ኣየብጽሖን ምስ በለ፣ ግናኸ ናብ ኣምላኽ እንቐርበላ እትሓይሽ ተስፋ ኣትወት። ሃሌሉያ፣ የሱስ ጎይታ። እታ ተስፋ ከኣ ብየሱስ ክርስቶስ እያ መጺኣ። ስለዚ ነዚ ተስፋ እዚ ገዲፍካ እስኻ እስራኤላዊ እውን ዘይኮንካ ብመሰረቱ፣ ከመይ ጌርካ ኢኻ እስኻ ንሰባት ሕጂ ዕሽር ሃቡ ኢልካ ክትምህር ትደሊ? በየናይ መልክዕ፣ በየናይ ሕጊ፣ በየናይ መለክዒ ማለት እዩ? በየናይ ኪዳን? ትሓይሽ ተስፋ እንዳበለና ከሎ፣ ኣትያ፣ ኣትወት ትብለና ኣላ ሕጂ። ሕጂ ናይ ኣብርሃም ወዲእና፣ ናይ ሕጊ ዛሪብና፣ ናይ ኣብርሃም፣ ሕጂ ኸኣ ናይ ያዕቆብ፣ ሰባት ከኣ ንያዕቆብ ከኣ ኣምጽዎ። መብጽዓ ናይ ያዕቆብ፣ ያዕቆብ ከኣ ሂቡ ኣይሃበን ኣይጠቕሰልናን መጽሓፍ ቅዱስ። እንታይ ደኣ መብጽዓ እዩ ኣትዩ፣ ክህብ ምዃኑ ይነግር። ኣምላኽ ድዩ ሃብ ኢልዎ ኸ? ከመይ፣ በየናይ መልክዕ፣ ኣበየናይ ኩነታት እዩ ክህብ ኢሉ? ንርኣዮ ሕጂ። መብጽዓ ናይ ያዕቆብ ዕሽር ንክህብ ኢልና ኢለ ኣለኹ ከም ኣርእስቲ። ንኣብነት ኦሪት 28 ትፈልጥዎ እዚ፣ ዘፍጥረት 28። እንድሕር ዘይፈሊጥናዮ፣ ሓንሳብ፣ እቲ ሓቂ ትፈልጥዋ፣ እቲ ሓቂ ሓራ ክተውጽኣኩም ክብለካ እንከሎ፣ እቲ ጥቕሲ ምጽሓፍ ምንባብ ጥራይ ኣይኮነን። እንታይ ይብል ኣሎ፣ ስለምንታይ ይብል ኣሎ፣ መንፈስ ቅዱስ ክገልጸልካ ክእል ኣሎ፣ ክርዳእካ ሽዑ። ስለዚ ብመንፈስ ቅዱስ ዝተገለጸልካ ሓቂ ንሱ ሓራ ዘውጽኣካ ይበሃል። ናይ ፍጥረት ናይ ኣእምሮ ኣይኮነን። ዘፍጥረት 28 ካብ ጥቕሲ 10 ክሳብ 20 ከንብቦ እየ። እንታይ ይብል? ክሳብ 22 ከንብበልኩም። እንታይ ይብል? ያዕቆብ ከኣ ካብ ብኤር ሸባዕ ወጺኡ ናብ ካራን ኣቢሉ ከደ። ይኸይድ ኣሎ ሕጂ። ጸሓይ ዓሪባ ነበረት እሞ ኣብ ሓንቲ ቦታ ምስ በጽሐ ኣብኣ ሓደረ ደቂሱ። ካብ ኣእማን እታ ቦታ ወሲዱ ድማ ተተርኢስዋ ኣብታ ቦታ ደቀሰ። መተርኣስ እምኒ ገይሩ ደቂሱ። ሓለመ ኸኣ እሞ እንሆ መሳልል ኣብ ምድሪ ደው ኢሉ፣ ርእሱ ድማ ሰማይ ጠንቂሩ። እቲ መሳልል ካብ ታሕቲ ክሳብ ላዕሊ በጺሑ ማለት እዩ። ካብ ምድሪ ክሳብ ሰማይ ዝትንክፍ መሳልል ማለት እዩ። እንሆ ኸኣ መላእኽቲ ኣምላኽ ይድይቡን ይወርዱሉን ነበሩ። ይድይቡሉን ይወርዱሉን። እቲ መሳልል እቲ ማለት እዩ። ሪቪሌሽን ነይሩ ማለት እዩ። ይድይቡሉን ይወርዱሉን፣ ይድይቡሉን ይወርዱሉን ነይሮም። ምግላጽ ነው ማለት እዩ። እንሆ ድማ እግዚኣብሔር ኣብ ልዕሊኡ ደው ኢሉ በሎ፣ ኣነ እግዚኣብሔር፣ ህላወ ናይ ኣምላኽ ማለት፣ ኣነ እግዚኣብሔር ኣምላኽ ኣቦኻ ኣብርሃምን ኣምላኽ ይስሐቅን እየ። ኣምላኽ ኣቦኻ ኣብርሃምን ኣምላኽ ይስሐቅን እየ ኢሉ። የሱስ ጎይታ እዩ። እዛ ንስኻ ኣብ ልዕሊኣ ደቂስካላ ዘለኻ ምድሪ ንኣኻን ንዘርእኻን ክህበካ እየ። እግዚኣብሔር ሕጂ ቃል ዝኣቱ ዘሎ ያዕቆብ ኣይኮነን ንኣምላኽ ዝሓቶ ዘሎ። ኣምላኽ እዩ ባዕሉ ብገዛእ ፍቓዱ እቲ እግዚኣብሔር ኣብ ኪዳኑ እሙን እዩ። ሃሌሉያ። ስም እግዚኣብሔር ዝተመስገነ ይኹን። እግዚኣብሔር ሕጂ እቲ ምስ ኣብርሃም ዝኣተዎ፣ ምስ ይስሐቅ ዝኣተዎ፣ ምስ ያዕቆብ ከኣ የጽንዖ ኣሎ ማለት እዩ። እንታይ ኢልዎ? ኣምላኽ ኣቦኻን ኣብርሃምን ኣምላኽ ይስሐቅን እየ። እዛ ንስኻ ኣብ ልዕሊኣ ደቂስካ ዘለኻ ምድሪ ንኣኻን ንዘርእኻን ክህበካ እየ። ዘርእኻ ድማ ከም ሓመድ ምድሪ ክኸውን እዩ። ስለዚ ኣነ ክህበካ እየ ብሎ ኣሎ ሕጂ። ነታ ምድሪ እዚ ክህበካ እየ ብሎ ኣሎ። ኣነ ናተይ ሓላፍነት እዩ ክህበካ እየ ብሎ ኣሎ። ዘርእኻ ድማ ከም ሓመድ ምድሪ ክኸውን እዩ፣ ከምቲ ንኣብርሃም ዝበሎ ክኸውን እዩ። ምኽንያቱ ይርእዮ ዘሎ በይኑ ይኸይድ ኣሎ እቲ መስመር እግዚኣብሔር። ክብሪ ንኣምላኽ ይኹን። የሱስ ጎይታ እዩ። ክኸውን እዩ። ንምዕራብ፣ ንምብራቕ፣ ንሰሜን፣ ንደቡብን ክትሰፍሕ ኢኻ ኢሉ። የሱስ ጎይታ እዩ። ኩሎም ዓሌታት ምድሪ ኸኣ ብኣኻን ብዘርእኻን ክባረኹ እዮም። እቲ ናይ ኣብርሃም ይቕጽል ኣሎ ሕጂ፣ ክባረኹ እዮም። እንሆ ኸኣ ኣነ ምሳኻ እየ፣ እቲ ዝበልኩኻ ክሳዕ ዝገብሮ ኣይሓድገካን እየ። ሃሌሉያ። ኣብ እትኸዶ ኩሉ ክሕልወካ እየ፣ ናብዛ ምድሪ እዚኣ ድማ ክመልሰካ እየ። ተወዲኣ። እግዚኣብሔር ከመይ ገይሩ ክኸይድ ምዃኑ ምስኡ፣ ናብኣ ክመልሶ ምዃኑ፣ ኣብቲ ዝኸዶ ዘሎ እውን፣ ኣብቲ ዝኸዶ ዘሎ ዓዲ እውን፣ ኣብኡ ከም ዝኾን ምስኡ፣ ክምለስ ከሎ እውን ኣብኣ ኩሉ እግዚኣብሔር እዚ ክገብሮ ምዃኑ ይነግር ኣሎ። እግዚኣብሔር ዝበሎ ኸኣ ይገብሮ እዩ። ሕጂ ተራ ናይ ያዕቆብ ኣብዚ ሓንቲ የለን። እዚ ንክገብር ያዕቆብ ዝገበሮ ዝወሰዶ ስጉምቲ የልቦን። እግዚኣብሔር ኣብ ቃሉ እሙን ስለ ዝኾነ እቲ ዝበሎ ስለ ዝፍጽም። ሕጂ ኢልዎ እንከሎ ምእማን ነይሩ። እንታይ ገይሩ ሽዑ? ያዕቆብ ከኣ ካብ ድቃስ ተበራበረ እሞ፣ ኣነ ደኣ ኣይፈለጥኩን ነይረ እምበር፣ ሃሌሉያ፣ ብሓቂ እግዚኣብሔር ኣብዛ ቦታ እዚኣ ኣሎ። የስ፣ ክብሪ ናይ ኣምላኽ ኣብዚ ቦታ ተገሊጹ ኣሎ። እታ ቦታ ምስ ከደ ግን ኣለዋ ማለት ኣይኮነን ኩሉ ግዜ። ንሕና ከምኡ ሽግር ኣለና ሕጂ። ኣብዚ ኣብ ሓንቲ ጽርግያ እንድሕር፣ ከምኡ ነቶም ህዝብና ንምንታይ ከምኡ ኣለና? ንምንታይ ንሕና ነቶም ህዝብና ናብዚ ንግደት ኣይትኺዱ፣ ናብዚ ቦታ ኣይትኺዱ፣ እግዚኣብሔር መንፈስ እዩ እንድሕር ንብል ኣለና ኮይና፣ ሕጂ ንዓይ ኣብዚኣ ቦታ እንድሕር ተዛሪቡኒ፣ ኣብዚኣ ቦታ እዚኣ እዩ ዘሎ ኩሉ ግዜ እግዚኣብሔር ኣይብልኒ ኣነ። ንምንታይ? እግዚኣብሔር ንዓይ ተዛሪቡኒ። ኣብ ዝኸድኩዎ እግዚኣብሔር ኣሎ። ሃሌሉያ፣ የሱስ ጎይታ እዩ። ከምዚ ክንሪኦ ክንክእል ኣለና። እግዚኣብሔር መንፈስ እዩ። ኣምላኽ መንፈስ እዩ። እቶም ዝሰግድሉ ብሓቂ መንፈስን ክሰግድሉ እዮም። ኣብዚ ይኮነ ኣብቲ ይኮነ ኢሉ። የሱስ ጎይታ እዩ። እዚ ክግለጸልኩም ክበርሃልኩም ጸሎተይን ተስፋይን። ስለዚ ያዕቆብ ከኣ ካብ ድቃስ ተበራበረ እሞ፣ "ኣነ ደኣ ኣይፈለጥኩን ነይረ እምበር፣ ብሓቂ እግዚኣብሔር ኣብዛ ቦታ እዚኣ ኣሎ" በለ። ፈሪሁ ድማ፣ "እዛ ቦታ እዚኣ ክንደይ ተፍርህ እያ፣ እዚኣ ቤት ኣምላኽ እያ፣ እግዚኣብሔር ክብሪ ናቱ እያ እምበር ካልእ ኣይኮነትን።" ነቲ ቦታ ከም ዝኸውን ዝገበሮ እግዚኣብሔር እምበር እቲ ቦታ ኣይኮነን። ንሕና ብኸመይ ኢና ሕጂ ቦታ ኣብዚ ቦታ እዚ ንብል? ኖ፣ እቲ ኣብቲ ቦታ ዝተገልጸ ኣምላኽ ንሱ እዩ፣ እታ ቦታ ኣይኮነትን። እዚኣ ኸኣ ደገ ሰማይ እያ በለ። ያዕቆብ ድማ ንጽባሒቱ ኣንጊሁ ተንስአ። ነቲ ኣብኣ ተተሪስዋ ዝነበረ እምኒ ወሲዱ ሓወልቲ ክኸውን ኣቖሞ። ኣብ ርእሱ ኸኣ ዘይቲ ከዓወሉ። ስም እታ ቦታ እቲኣ ኸኣ ቤት ኤል ኣውጽኣላ። ቀደም ግና ስም እታ ቦታ፣ ስም እታ ከተማ ሉዝ ይበሃል ነበረ። ያዕቆብ ድማ ከምዚ ኢሉ መብጽዓ ተባባጺ። ሕጂ ረእዩ። እግዚኣብሔር ነቲ ዝበሎስ ይደግሞ ኣሎ ባዕሉ ያዕቆብ። ነቲ ኣምላኽ ዝበሎሲ ክትገብረለይ ዲኻ ኢሉ እዩ ዝደግሞ ዘሎ ሕጂ። ያዕቆብ ድማ ከምዚ ኢሉ መብጽዓ ተባባጸ። እግዚኣብሔር ምሳይ እንተኾነ፣ ወይነ ኢልዎ እዩ። ምሳኻ ኣለኹ ኢልዎ፣ ኣብ ዝኸድካዮ ኣለኹ ምሳኻ ከይደ ኢልዎ ነይሩ። ኣብዛ ዝኸዳ ዘለኹ መገደይ ከኣ እንተሓለወን፣ ክሕልወካ ኢልዎ ነይሩ፣ እንተ ይብሎ ኣሎ ሕጂ። ዝበልዖ እንጌራን ዝኸድኖን ክዳን ድማ እንተሃበኒ፣ ኣይሓድገካን እየ እንተ ኢሉካ ኩሉ ነገር ኣሎ ማለት እዩ። ሽዑ ናብ ቤት ኣቦይ ብደሓን እንተተመለስኩ ክትምለስ ኢኻ ኢልዎ ነይሩ። ሽዑ እግዚኣብሔር ኣምላኸይ ይኸውን። ሕጂ እውን እግዚኣብሔር ኣምላኽ ምዃኑ ተገሊጹሉ እንድዩ ዘሎ። ሃሌሉያ። ንሕና ንምንታይ ኢና ንጽባሕ ንሪኦ እግዚኣብሔር? ሎም መዓንቲ እግዚኣብሔር ኣምላኽካ እዩ። ሃሌሉያ፣ የሱስ ጎይታ እዩ። ሎም መዓንቲ እግዚኣብሔር ኣምላኽካ እዩ። ንመጻኢ ኣይትጸበ ኣምላኽ። ሕጂ ምሳኻ እዩ ዘሎ ኣምላኽ። እዚ ሕጂ ምሳኻ ዘሎ ኩሉ ግዜ ምሳኻ እዩ ንሓዋሩ። ብደሓን እንተተመለስኩ ሽዑ እግዚኣብሔር ኣምላኸይ ይኸውን። እዚ ሓወልቲ ገይረ ኣቒመዮ ዘለኹ እምኒ ኸኣ ቤት ኣምላኽ ይኸውን። ንሕና ብገለ ንእሰሮ ንኣምላኽ። እግዚኣብሔር ኣብዚ ቦታ እዚ እዩ ዘሎ፣ እግዚኣብሔር ኣብዚ ቦታ ኣይኮነን። እግዚኣብሔር ኣብ ህዝቡ እዩ ዘሎ። ንሕና ቤት መቕደስ ኣምላኽ ኢና። ካብ እትህበኒ ዘበለ ኩሉ ድማ ዕሽር ክህበካ እየ። ኣምላኽ ከም ዝግበረለይ ኣብሎ። ከም እንተጌርካለይ ኢልዎ። እግዚኣብሔር ባዕሉ ክገብሮ፣ ንሱ ባዕሉ ደቂሱ እንከሎ ኩሉ ዘርኣየ እግዚኣብሔር ንሱ ስለ ዝኾነ ኣምላኽ ክፍጽሞ። እምበር ከምዚ ዝገበርካለይ ከም ዝገበረልካ ኢልካ ንሕና ንኣምላኽ ንክገብር ንገብሮ። ናትና ግብሪ ይኮነ ንኣምላኽ ዘንቀሳቕሱ። ኣምላኽ ክንቀሳቐስ ስለ ዝፈተወ እዩ። ሰናይ ገርና ፍቓዱ ስለ ዝኾነ እዩ። ሃሌሉያ። ከምኡ ስለ ዝኾነ ባህሪ እዩ። ነዚ ነገር እዚ ኣሚንና ክንከይድ ክንደይ ሰናይ እዩ። ንኹላትና ከነስተውዕሎ እንከለና እዚ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ስለዚ እዚ ክርድኣና ክኽእል ኣለዎ። ካልእ ሓንቲ ላ የሱስ ብዛዕባ፣ ስለዚ ናይ ያዕቆብ ሕጂ ከነምጽእ የብልናን ማለት እዩ። ያዕቆብ ገይርዎ ድዩ ገበረ እንኳ ንፈልጦ የብልናን። ድሕሪኡ ኣምላኽ ክገብረለይ ድዩ ይገብረለይ ኣይኮነን ኢልዎ። ኣምላኽ ንሱ ዝገብሮ እዩ ነጊርዎ። ህላወ ናቱ እዩ ነጊርዎ። ሃሌሉያ። እሙን ምዃኑ እዩ ነጊርዎ። ናይ ኪዳን ኣምላኽ ምዃኑ፣ ኣብ ኪዳኑ እሙን ምዃኑ፣ ኣብቲ ዘውፅኦ ቃል ኣምላኽ እሙን እዩ። ካልእ የሱስ ክርስቶስ ማለት እዩ ጎይታ ባዕሉ ዝበሎ ብዛዕባ ዕሽር ክብል ኢና። ሕጂ ሰባት ነዚ ዝጠቕሱ፣ "ወ የሱስ ከማን እኮ ዕሽር ተዛሪቡ እዩ፣ ስለዚ ተረፈን።" የሱስ ባዕሉ ካብ ጠቐሶ ዕሽር ሲ ነዚን ነዚን፣ እዚ ምግባር እቲ እውን ዘይምሕዳግ ይግባእ ኢሉ እንዲ ይብሉኻ። ንመን ይዛረብ ነይሩ? ኣበይ ኩነታት? ንመን? ስለምንታይ ተዛሪቡ? እንታይ ኢሉ እዩ? ንምንታይ ዕሽር ክህቡ ኣብ ሓድሽ ኪዳን ዕሽር፣ እዚ ኣገልግሎት ናይ ሓድሽ ኪዳን ክህልዎ ኢሉ ዕሽር ተዛሪቡናስ፣ ወላ ኣበየናይ ኣገልግሎት ነይሮም እዮም ዝዛረቡ ዘለዉ እግዚኣብሔር? ነቲ ዝነበርዎ ኪዳን፣ ነቲ ዝገብርዎ ነበረ ንዑ እዩ ነቒፉ ንሱ። እምበር ንመጻኢ ከምዚ ክገብሩ ይኮነ ዝዛረቡ ዘሎ። ንመን ኢኻ ዝዛረብ ነይሩ ክሪኦ ክንክእል ኣለና። ኣብቲ ብሕጊ እተሓገገሎም፣ ብሕጊ ዝወፀሎም ዝገብርዎ ዝነበሩ፣ ነቲ ንሶም ንዕኦም ዘርብሖም ጥራይ፣ ንኸብዶም ዝኸውን ጥራይ ዝገብርዎ ነበሩ። ነቲ ኣብ ተግባሮም፣ ኣብ መዓልታዊ ህይወቶም፣ ኣብቲ ንሓድሕዶም ዝገብርዎ ነበሩ፣ ግን ካልእ ኮይኖም ስለ ዝነብሩ ነበሩ፣ ነዚ ኣምፅኡ። ነቲ ትግደሱ ኣለኹም፣ ነዚ ግን ስለምንታይ ኢኹም ዘይትገብሩ ነይርኩም? ዘይትገብሩ ኣለኹም፣ ዘይትገብሩ ዘለኹም ኢልዎም። ደሓር ከኣ ከምኡ ክብሎም ከሎ እታ ቤት መቕደስ ኣይተረፈትን ነይራ፣ ኣይፈረሰትን ነይራ ማለት። ስለዚ እታ ቤት መቕደስ ክሳብ ዝነበረት፣ ክሳብ እታ ቤት መቕደስ ትፈርስ፣ እቲ ይቕጽልዎ ነይሮም ሰብ። ብመንገዲ ኣምላኽ፣ ብወገን ኣምላኽ ተፈጺሙ እዩ። የሱስ ክርስቶስ መይቱ ምስ ሞተ፣ እቲ መጋረጃ ካብ ላዕሊ ክሳብ ታሕቲ ተተርቲሩ ብለና። ድሕሪ ሕጂ እቲ ጎይታ ዝመደቦ፣ እቲ ዝበለጸ ኪዳን፣ ናይ ተስፋ ኪዳን ኣትዩ ማለት እዩ። ብወገን ኣምላኽ ተወዲኡ፣ ንሶም ግን ይቕጽሉ ነይሮም። ድሕሪኡ ከኣ ዋላ እቲ ዝቕጽሎ ነበረ ከኣ ኣብ መበል 70 ዓመተ ምህረት ከኣ እታ ቤት መቕደስ ምስ ፈረሰት፣ ድሕሪኡ ዝቐርብ የለን። ምኽንያቱ እታ ቤት መቕደስ ዓንያ፣ ኩሉ ጥዋዕዋዕ ኢሉ፣ ድሕሪኡ ታሪኽ ዝበሃል የለን፣ ወለዶታት ዝበሃል የለን። እግዚኣብሔር እቲ መንገዱ ናይ የሱስ ክርስቶስ ጥራይ እዩ። እሱ ኸዓ ናይ ሓድሽ ኪዳን ጥራይ እዩ። ኣብዚ ጽርኣዊ የለ፣ ኣይሁዳዊ የለ፣ ተባዕታይ የለ፣ ኣንስታይ የለ። ውሉድ ኣምላኽ ኮንካ ትመላለሰሉ መንገዲ የሱስ ጎይታ። ኩላኻ ካህናት ኮንካ። ኣብቲ ዝመጽእ ዘሎ ክዛረብ እየ፣ እቲ ካልኣይ ክፋል። ሕጂ እታ ቀዳማይ ክፋል ክውዳእ እሞ ድሕሪኡ ብዛዕባ ናይ የሱስ ክርስቶስ ከመይ ተዛሪቡ፣ ስለምንታይ ተዛሪቡ፣ ዛሪበ ኣብሪሄ ክውድኦ እየ። ሽዑ እቲ ካልኣይ ክፋል እቲ ብሉይን ሓድሽ ኪዳን ክህነትን ናይ የሱስ ክርስቶስ ክህነትን ኣወሃህባ ናትና ካብ ሓድሽ ኪዳን እንታይ ምዃኑ ኸዓ ክዛረብ ማለት እዩ። ስለዚ እታ የሱስ ብዛዕባ ዕሽር ዝበላ ዝጠቕስዋ ሰባት ብዛዕባ ክዛረብ እየ። ማቴዎስ፣ ወንጌል ማቴዎስ 23 ካብ ጥቕሲ 13 ቅድም ካብ ምባል። ኣቱም ግቡዛት ጸሓፍትን ፈሪሳውያንን። መጀመርያ ንመን እዩ ኣድረስ፣ ንመን ይዛረብ ዘሎ? ንጸሓፍትን ፈሪሳውያንን እዩ። መንግስቲ ሰማያት ንሰብ ትዓጽውሉ፣ ከቢድ ትገብሩሉ። ንሰባትሲ ናብ መንግስቲ ኣምላኽ ንኸይኣትዉ ንስኹም ዕንቅፋት ትኾንዎም ኣለኹም። ትዓጽውሎም በቲ ናትኩም ትእዛዝ፣ በቲ ናትኩም ኣካይዳ ማለት እዩ። ንርእስኹም ኣይትኣትዋን። ምኽንያቱ ንስኹም ንገዛእ ርእስኹም ንዓ ኣይኮንኩም ትበቕዑ ዘለኹም። ንርእስኹም ኣይትኣትዋን እዮም። ንኻልኦት ንኸይኣትዉ ከዓ ትኽልክልዎም ኣለኹም ኢልዎ። ነቶም ክኣትዋ ዝደልዩ ድማ ክኣትዉ ኣይትሓድግዎምን ኢኹም። ዘይተደለየ ተጽዕኖታት፣ ዘይተደለ ጾር ተጽርዎም ማለት እዩ ሓጺሩ። ኣይትሓድጉ። ስለዚ ሰልችዎ ሰብ ክገድፎ። ሕጂ ከም ንሪኦ ዘለና ሕጂ ዘይከውን ስም ናይ ክርስትና ብሰባት ዝጽልም ዘሎ ማለት እዩ። በቲ ካይድኦም፣ በቲ ካብ ኣፎም ዝወጽእ ዘሎ ቃላት ማለት ብሓጺሩ። በቲ ብዛዕባ ኣምላኽ ዘቕርብዎ ዘለዉ ኣብ ሰባት ስእሊ። እግዚኣብሔር ከምዚ እዩ፣ እግዚኣብሔር ከምዚ እዩ፣ እንተ ከምዚ ከምዚ ትኾን ኢኻ፣ እግዚኣብሔር ተቖጢዑልካ ኣሎ፣ እግዚኣብሔር ከጥፍኣካ እዩ፣ እግዚኣብሔር ኢኻ ከምዚ ዝኾኑ ከምዚ ገብረሎም ኣሎ፣ ከምዚ ዝኾኑ ከምዚ ገብሮም ኣሎ፣ እዚኦም ከ እግዚኣብሔር ከምዚ ዝገበሮም ከምዚ ዝኾኑ። ሽዑ ብዛዕባ እቲ ሰብ፣ ብዛዕባ ኣምላኽ ዘለዎ ስእሊ ንስኻ ተበላሽዎ። ብኸምኡ ነቶም ሕጂ ነዚኦም ከ ማራ የኽብድሎም ነይሮም ማለት እዩ። እቲ ህይወት ብጣዕሚ የኽብድሎም ነይሮም ንዖም። ኣምላኽ ዘይበሎም። ንሶም ከዓ ክጉይትቱ ይጉይትቱ ነይሮም ማለት እዩ። ሕጂ ንሶም ኣይኣትዉን እዮም ዘለዉ። ነቶም ክኣትዉ ደልዩ ከዓ ኣይሓድግዎም ነይሮም ማለት እዩ። ምስ በሎም ጥቕሲ 23 ኣብኡ። ጥቕሲ 13 ንበል ጸኒሐ ንመን ከም ምዃኑ ርኢና ንጸሓፍትን ፈሪሳውያን። ጥቕሲ 23 ሽዑ ኣቱም ግቡዛት ጸሓፍትን ፈሪሳውያን ዝርዝር ኣሎ። ንምንታይ ከምዚ በብሓደ ነግሮም ኣሎ። ወይለኹም፣ ወይለኹም ክብሎም ጸኒሖም። ጥቕሲ 23 ከምዚ ይብሉ። ኣቱም ግቡዛት ጸሓፍትን ፈሪሳውያን ካብ ጨና ኣዳም፣ ካብ ሽላን፣ ካብ ካሙን፣ ካበይ ትዕሽር ነጊርና። ካብ ዘርኢ ምድሪ፣ ካብ ፍርኦምን እዩ። ካብ ኣሓን ጤለበጊዕን ኢልና። ሕጂ ነግሮም ኣሎ፣ ካብ ጨና ኣዳምን፣ ካብ ሽላን፣ ካብ ካሙን፣ ካብ ንኣሽቱ ከይተረፈ ትጸባጸቡ፣ ተውጽኡ ኢልዎም፣ ዕሽር ተውጽኡ። እዚ ጌርኩም ጸገም ኣይኮነ ኢልዎም። እቲ ኣብ ሕጊ ዘሎ ኣውራ ነገር፣ እቲ ሕጊ እምበኣር እንታይ እቲ ኣውራ ነገር ናይ ሕጊ? ሕጊ ክንብል ከለና ሕና ፍርዲ፣ ምሕረት፣ እምነት ግና ትሓድጉ ኣለኹም። ሰባት ብእምነት ክመላለሱ ኢልኩም ትገብርዎም ዘለኹም ምሳይ። ንምሕረት ትገብሩ ንሓድሕዶም ኣይኮንኩም ትገብርዎም ዘለኹም። ምሕረት ኣይትገብሩሎምን ኢኹም ዘለኹም። እቲ ናትኩም ፍርዲ እውን ቄናን እዩ ዘሎ ይብሎም ኣሎ። ፍትሒ ይኮንኩም ትገብሩ ዘለኹም ይብሎም ኣሎ። ፍቕሪ ኣምላኽ ኣይኮንኩም ተርእይዎም ዘለኹም ንስኹም ይብሎም ኣሎ። ወይለኹም፣ እዚ ምግባር እቲ እውን ዘይምሕዳግ ይግባእ ነይሩ ይብሎም ኣሎ። እዚ ግበሩ፣ ውሰዱ ትዕሽር፣ ኦኬ። ግን እቲ ከዓ ንምንታይ ትሓድጉ ኣለኹም? እዚ ኣውራ ነገር ትሓድጉ ኣለኹም። ሉቃስ 11 ከምዚ ይብል። ክዛረብ ከሎ ካብ ጥቕሲ 37 ክሳብ 42 ከንበልኩ እየ። ክዛረብ ከሎ ሓደ ፈሪሳዊ ምስኡ ክምሳሕ ጸውዖ። ሕጂ ኸዓ ንመን እዩ? መን ይጸውዕዎ ንጎይታ? ሓደ ፈሪሳዊ ንዓምሳይ ተመሳሕ ኢልዎ ማለት። ኣትዩ ኸዓ ኣብ መኣዲ ተቐመጠ። የሱስ ክርስቶስ ወላ ንፈሪሳውያን ኣይጸልኦም ነይሩ፣ ግን እቲ ካይድኦም ሰባት ስለ ዝኾኑ ንሶም ክቐርቦም ከሎ ኸዓ ነቲ ግብዝንኦም ብርሃን ይህቦም ማለት እዩ። መን ምዃኖም ይርእዩ። ንሱ ክዛረብ ከሎ ንርእሶም ሲ ይርእይዋ ኣብኡ ክዛረብ ከሎ ንሱ መስትያት ስለ ዝኾነ ንዕኦም እንታይ ከም ዝመስሉ ይርእይዋ እሞ ሽዑ ናይ ንስሓ ዕድል ይወሃቦም ኣሎ ማለት እዩ። ኣትዩ ኸዓ ኣብ መኣዲ ተቐመጠ። እቲ ፈሪሳዊ ቅድሚ ምሳሕ ኢዱ ዘይምሕጻቡ ምስ ረኣየ ተገረመ። የሱስ ሕጂ ኢዱ ኣይተሓጸበን። ሕጂ ቅድሚ ምሳሕ ኢዱ ዘይምሕጻቡ ብደገ ደገ ጥራይ እዮም ዝግደሱ ሰባት። ብደገ ደገ እዮም ዝግደሱ። ናይ ደገ ብጣዕሚ እዩ ዘገድሶም ሰባት። ሰብ እንታይ ክብሉና ብዙሓት ሰባት ኣለዉ ሕጂ። ኣመንቲ ኣለዉ ብዙሓት ሕጂ። ሰብ ጥራይ ብዛዕባኦም ጽቡቕ ከውሪ ክንእዶም እዮም ደልዩ እምበር ውሽጦም ከመይ ኣለዉ፣ እንታይ ይስምዖም ኣሎ፣ ዝምድናኦም ከመይ ኣሎ ምስ ኣምላኽ ኣየገድሶም እዩ። ምኽንያቱ ሃይማኖተኛ እንድሕር ኮንካ ሰብ መን ኣይርእየካን፣ ደጌኻ እዩ ዝርኢ ዘሎ። ደጌኻ ትጸብቕ ማለት ከምኡ እዮም ነይሮም ከም ጸሓፍትን ፈሪሳውያን። ኣብዚ እንታይ ይብሉ ኣሎ? እቲ ፈሪሳዊ ቅድሚ ምሳሕ ኢዱ ዘይምሕጻቡ ምስ ረኣየ ተገረመ። የሱስ ኢዱ ስለ ዘይተሓጸበ ተገሪሙ። ጎይታ ኸዓ በሎ፣ ሕጂ ንስኻትኩም ፈሪሳውያን ዝባን ዋንጫ መሬትን ጻሕልን ተጽርዩ፣ ደገ ተጽርዮ ኩሉ፣ ከብድኹም ግና ከትርን ክፍኣትን ሙሉእ እዩ፣ ካብ ውሽጥኹም ግን ውሽጥኹም ክፉእ እዩ ኢልዎ። ኣቱም ዓያሹ፣ እቲ ናይ ዝባን ዝገበረ እቲ ናይ ውሽጢ እውን ኣይገበረን ዶ? ናይ ውሽጢ ኸ ኣይገበረን ድዩ? ግና ኸ እቲ ኣብ ውሽጢ ዘሎ ንምጽዋት ሃቡ፣ ርእስኹም ወፍዩ ንኣምላኽ። እግዚኣብሔር ከንጽሃኩም እዩ፣ ከጽርየኩም። ውሽጥኹም ወፍዩ ንኣምላኽ። ሽዑ ኩሉ ጽሩይ ይኾነልኩም። ሽዑ ናይ ደገ ኸ ክጸሪ ሽዑ። ቅድሚ ናይ ደገ ምሕሳብካ ናይ ውሽጢ ሓሰብ። ኣቱም ፈሪሳውያን፣ መጽእ ሕጂ ናይ ዕሽር። ካብ ሽላንን ጨና ኣዳምን ኩሉ ኣሕምልትን ዕሽርን እተውፅኡ፣ ሕጂ ኣሕምልቲ ወሲኹ፣ ዕሽር እተውፅኡ፣ ፍትሕን ፍቕርን፣ እታ ዓንቶይ ፍርዲ ዝበላ እውን ሕጂ ፍትሕን ፍቕርን፣ ፍቕሪ ኣምላኽን ግና ሸለል እትብሉ ኢኹም። እግዚኣብሔር ከም ዘፍቅሮም ገይሮም ኣየረድዎም እዮም። እቲ ፍቕሪ ኣምላኽ ኣብኦም ፈሲሱ መንፈስ ቅዱስ ወይ ፍቕሪ ኣምላኽ ሃልይዎም ንኻልኦት ከዓ ኣየካፍሉን። ጨካናት እዮም ነይሮም ማለት እዩ። ብዙሓት ሕጂ ከምኡ ኣለዉ፣ መጭበርበርቲ፣ ጨካናት፣ መንዛዕቲ፣ በላዕቲ ናይ ሰባት። ክስከብ ክርእይዎ እንከሎ ገንዘቡ ጥራይ ዝርእዩ ሰባት ኣለዉ። ምሕረት ዘይብሎም ኣለዉ። ፍጹም ስሱዓት ኣለዉ። ሕጂ እውን ፍቕሪ ኣምላኽን ግና ሸለል እትብሉ ኢኹም እሞ ወይለኹም። እቲ ከይሓደኩምሲ፣ እቲ ዕሽር ምውሳድ ከይሓደኩምሲ፣ እዚ እውን ክትገብሩ ይግብኣኩም ነይሩ። ሕጂ ይእርሞም እዩ ዘሎ። ንመእረምታ ደምፅኦ ኣሎ እምበር፣ ዕሽር ክወሃብ ኣለዎ፣ ዕሽር ቅፅል ኣይኮነን ዝብል ዘሎ ንሱ። የሱስ ጎይታ ክብሪ ንኣምላኽ። ስለዚ ናይ ሎማዓንቲ ኣብዚ ይኣክል። ድሕሪኡ ኣብቲ ካልኣይ ክፋል ብዛዕባ ክህነት ናይ ብሉይ ኪዳን፣ ክህነት ናይ የሱስ ናይ ሓድሽ ኪዳን ከመይ ምዃኑ፣ ንሪኦ ኢና። ክህነት ናይ የሱስን ወይ ድማ ናይ ሓድሽ ኪዳን፣ ክህነት ናይ ብሉይ ኪዳን ኣወዳዲርና፣ ሽዑ ኸዓ እቲ ወሃቢ ኣብ ሓድሽ ኪዳን ከመይ ክኸውን ዘሎ፣ መኣስን በየን ከመይ ጌርና ንህብ ክንፈልጥ ንኽእል ኣለና። ስለዚ ናይ ሎማዓንቲ ትምህርቲ ከምዚ ይመስል። ብዛዕባ ናይ ሎማዓንቲ ትምህርቲ እውን ሕቶ ወይ ርእይቶ ዝህልወኩም እውን ሕቶኹም ክትጽሕፉ ትኽእሉ ኢኹም ማለት እዩ። ዝያዳ ዘይበርሀ ዘሎ ሕቶ ተልዩኩም ክትሓቱ ትኽእሉ፣ ከብርሃልኩም ይኽእል እየ። እግዚኣብሔር ይሓልየልኩም፣ እግዚኣብሔር የፍቅረኩም እዩ። ምኽንያቱ ኣዝዩ፣ ኣዝዩ ገዳሲ እዚ ዕሽር እዚ ብዙሕ፣ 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 ብዙሕ ይበሃል እዩ ብዛዕባኡ። ብዙሕ ኣሎ። ስለዚ ክንሪኦ ኢና እውን። ንኣብነት እቲ ከምዚ ዝብሎ ዘሎ ስለምንታይ ከምዚ ጌርኩምኒ፣ ከምዚ ጌርኩም ዝብሎ ዘሎ ስለምንታይ እዩ? ሰባት፣ ብኸመይ እዮም ዝርእይዎ ዘለዉ ጽሑፋት? ካበይ ኣምጽእዎ ኣለዉ ክንርኢ ንክእል ኣለና። ንመን እዩ ኸ ዝብል ዘሎ? ስለምንታይ ኢኹም ተባሂሉ? ግዜ ውሰድ፣ ጸሊ፣ መንፈስ ቅዱስ እውን ክመርሓካ እዩ ወይ ክመርሓኪ ንዓኹም። ሽዑ ተረዲኡካ በቲ ሓቂ ወኒንካ፣ በቲ ሓቂ ሓራ ወጺኻ ክትመላለስ ከለኻ ብሓጎስ ንእግዚኣብሔር ክትግዝኦ ኢኻ። እቶም መንፈስ ኣምላኽ ዝምርሑ ንሳቶም ውሉድ ኣምላኽ ማለት እዩ። መንፈስ ኣምላኽ ተመሪሕካ ክትመላለስ ከለኻ ውልድነትካ ተስተማቕሮ ኢኻ ማለት እዩ። መንፈስ ኣምላኽ እንድሕር ዘይትምራሕ ኣሊኻ ኮንካ፣ ብሕጊ ብፊደል እንድሕር ትምራሕ ኣሊኻ ግን ምረት እዩ ዘለካ ማለት እዩ። ቃንዛ እዩ ዘለካ። እቲ ምስ ኣምላኽ ዘሎ ድምፂ ሰሚዕካ እትገብሮ ኣይተስተማቕሮን ኢኻ፣ ኣይትምኮሮን ኢኻ። ስለዚ ግዜኻ ኣይተጥፍእ፣ ተመኮሮ። ንእግዚኣብሔር ኣምላኽካ ድምፁ ሰሚዕካ ብኡ ክትምራሕ፣ መንፈሱ ክትምራሕ፣ ካብኡ ዝበልፅ ህይወት የለን። እዚ መንግስቲ ኣምላኽ ማለት እዩ። ኣብቲ መንግስቲ ኣምላኽ እውን ብዙሕ ክሰርሕ ኢኻ ሽዑ ምስ ተረዳእካ፣ ወይ ብዙሕ ክሰርሕ ምስ ተረዳእካ። ስለዚ ናይ ሎማዓንቲ ትምህርቲ ከምዚ ይመስል። እንድሕር ተረዲኡካ፣ በዚ ትምህርቲ እዚ እንድሕር በርቲዕካ፣ ተጸናኒዕካ፣ ወይ ብዙሕ ጠቒሙካ ወይ ጠቒሙኪ፣ ንኻልኦት እውን ክሰምዕዎ፣ ክህነጹ እውን ከም ንስኻ ተሃነጽካዮ ከተካፍሎ፣ ይምዕደካ ማለት ወይ ይምዕደኪ። ስለዚ እዚ ናይ ሎማዓንቲ ትምህርቲ ኣብዚ ተወዲኡ ኣሎ። እግዚኣብሔር ይሓልየልኩም እዩ። እግዚኣብሔር የፍቅረኩም እዩ። ክሳብ እታ ካልኣይ ክፋል፣ ሒዘ ዝመጸኩም እውን ጸጋ ጎይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ዝዓደገኒ ብደም ገሃጹ።